ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 19 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ምክትታልኩም ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ምትእትታው ንሸቶታት ዘላቒ ምዕባለ ኣብ ግምት ዘእተወ ሜላ ኣሰራርሓ ክድፋኣሉ ሚኒስተር ኣሚና ኑር ሑሴን ኣዘኻኺራ። ኣብ ንኡስ ዞባታት ሰገነይትን ድባርዋን ብቕዓት ተምሃሮ ንምብራኽ ብውህደት ክስራሕ እዩ። ኤርትራውያን ነበርቲ ሃገራት ስካንዲናቭያ መደባት መኸተ ንምዕዋት ልዕሊ 2.2 ሚልዮን ክሮነር ወፍዮም። መንግስቲ ማሊ ኣንጻር ሽበራ ኣብ ምቅላስ ከም ዝጽገም ብፈረንሳ ንዝተዋህበ መግለጺ ነጺግዎ። ሕቡራት ኢማራት ዓረብን ህንድን ሰፊሕ ጽላታት ዝሽፍን ንግዳውን ቁጠባውን ስምምዕ ከቲመን። ሒዝቡላህ ኣብ ሰሜናዊ እስራኤል ሰብ ኣልቦ ነፋሪት ድሕሪ ምዝንባዩ፣ ሓይሊ ኣየር እስራኤል ነፈርቲ ኲናት ከዋፍር ከም ዝተገደደ ተቓሊሑ። ዝርዝር ዜና። ፈለማ ግን ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣድራሽኦም ድማ ሓደ ካብ ዓዲ ጓዕዳድ፣ ሓደ ድማ ካብ ዓዲ ገደላ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሽዱሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 9683 በጺሑ ኣሎ። 9550 ካብዚኣቶም ሓውዮም ምስ ተፋነዉ፣ 103 ብሞት ዝተፈልዩ፣ 30 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 18 ለካቲት 2022። ኣብ ጽላት ጥዕና ዝካየድ ንጥፈታት ምስ ዓለማዊ መለክዒታት ከም ዝስጉም ብምግባር፣ ብቕዓት ዝወሃብ ኣገልግሎት ንምርግጋጽ፣ ንሸቶታት ዘላቒ ምዕባለ ኣብ ግምት ዘእተወ ኣሰራርሓ ክድፋኣሉ ሚኒስተር ጥዕና ኣሚና ኑር ሑሴን ኣዘኻኺራ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ንዘዳለዎ ዜናዊ ትሕዝቶ ፍርቱና ዓንዶም ከተቕርቦ እያ። ብ17 ለካቲት ኣብ ከተማ ባረንቱ ኣብ ዝተኻየደ ገምጋም ንጥፈታት ኣገልግሎት ጥዕና ዞባ ጋሽ ባርካ ኣብ ዘስምዓቶ ቃል፣ ሚኒስተር ኣሚና ኣብቲ ዞባ ንዝተዓመ ስራሕ ድሕሪ ምምጓስ፣ ምስ ህሉው ዞባውን ዓለማውን ምዕባለን ደረጃን ዝስጉም ሜላታት ኣሰራርሓ ምትእትታው ኣገዳስነቱ ልዑል ስለ ዝኾነ፣ ሚኒስትሪ ጥዕና ነቲ ለውጢ ዘመቻችእ መደባት ሰሪዑ ንትግባረ ተበጊሱ ከም ዘሎ ገሊጻ። ዳይሬክተር ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ኣብ ዝሃቦ መግለጺ፣ ብቕዓት ዝወሃብ ኣገልግሎት ክብ ንምባል፣ ብጠቕላላ ኣብ 20 ሆስፒታላትን ማእከላት ጥዕናን ዘመናዊ መሳርሒታት ከም እተኣታተወን ሕጽረታት ትሕተ ቅርጺ ከም እተማልአን፣ ን49 ትካላት ጥዕና ብጸሓያዊ ጸዓት ዝሰርሕ መዐቀቢ መድሃኒት ፍርጃት ከም እተዓደለ፣ ኣብ ንኡስ ዞባታት ሻምብቆን ከርከበትን ድማ ክልተ ሓደስቲ መደበራት ጥዕና ከም እተኸፍተ ኣብሪሁ። ዶክተር ሓየሎም ኣስዒቡ፣ ከም ኣካል ናይቲ ጥዕናዊ ንቕሓት ክብ ንምባል ዝዓለመ መደባት፣ ብደረጃ ዞባ ኣብ ምውጋድ ክሽቦን ምሕያል ኮም ዝመርሖ ከባብያዊ ጽሬትን ዘተኮረ ክልተ ዋዕላታት ከም እተኻየደ፣ ኣብ ኩለን ትካላት ጥዕና ንዝነጥፉ ኣባላት ድማ በብደረጅኡ ስልጠናታት ከም እተዋህበ ሓቢሩ። ሓለፍቲ ኣሃዱታት ድማ ኣብ ክንክን ኣደን ዕሸልን፣ ምቁጽጻር ተመሓላለፍትን ዘይተመሓላለፍትን ሕማማት፣ ኣተሓሕዛን ኣዘረጋግሓን ኣፋውስ፣ ምቁጽጻር ብጾታዊ ርክብ ዝመሓላለፉ ሕማማት፣ ፍወሳ ዑረት፣ ምቁጽጻር ለበዳ ሕማም ዓሶን ዓባይ ሰዓልን፣ ከምኡ እውን ምሕያል ጥዕናዊ ንቕሓት ናይ ዝተዓመ ስራሕ ብኣሃዛዊ መረዳእታ ዝተሰነየ ጸብጻባት ኣቕሪቦም። ብዘይካዚ፣ ንንጥፈታት ቤት ትምህርቲ ተሓጋገዝቲ ነርስ ባረንቱ ዝምልከት መብርሂ እውን ተዋሂቡ። ተሳተፍቲ ብወገኖም፣ ኣብ ዝሓለፈ ዓመት ንብድሆታት ኮቪድ-19 ኣብ ግምት ብምእታው ዝተኻየደ ጥዕናዊ ንጥፈታት ኣድማዒ ምንባሩ ብምጥቃስ፣ ልዑል ኣበርክቶ ንዝገበሩ ሞያውያን፣ መሻርኽቲ ኣካላትን ሕብረተሰብን ሞጊሶም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘሚ ቃል፣ ህዝቢ ዝተማልአ ኣገልግሎት ንኽረክብ ምጽዓር ካብ ቀንዲ ዕማማት ምምሕዳር ዞባ ምዃኑ ብምግላጽ፣ ብፍላይ ኣገልግሎት ጥዕና ብዓይነትን ዝርግሐን ንምሕያል ዝካየድ ጻዕሪ ንምዕዋትን ኣበርክቶ ሕብረተሰብ ንምዕዛዝን ብዝለዓለ ከም ዝስራሕ ኣረጋጊጹ። ኣብ ዞባ ደቡብ ንኡስ ዞባታት ሰገነይትን ድባርዋን ኣብ መስርሕ ምምሃርን ምስትምሃርን ዝረአ ድኻማት ብግቡእ ተለልዩ ፍታሕ ክናደየሉን ብቕዓት ተምሃሮ ክብ ክብልን ብውህደት ከም ዝስራሕ ኣብ ዝተኻየደ ርክባት ተገሊጹ። ብ11ን 12ን ለካቲት ኣብ ንኡስ ዞባ ሰገነይቲ ኣብ ዝተኻየደ ርእሰ መምህራንን ሱፐርቫይዘራትን 27 ኣብያተ ትምህርትን መዋእለ ህጻናትን ዝተሳተፍዎ ኣኼባ፣ ሓላፊ ቤት ጽሕፈት ትምህርቲ መምህር ተስፋኣለም ኣብርሃ፣ መጠን ምሕላፍ ኣብ ቀዳማይ ፍርቂ ዓመት ብማእከላይ ገምጋም 91.4 ሚእታዊት ምንባሩ ሓቢሩ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ካልኣይ ደረጃ ኣብያተ ትምህርቲ መምህር ገብረሚካኤል ዑቕባሚካኤል ብወገኑ፣ ብኹለን ኣብያተ ትምህርቲ ዝቐረበ ጸብጻባት ንህሉው ብቕዓት ተምሃሮ ዘነጽር ምንባሩ ብምጥቃስ፣ ምሕጋዝ ዝደኸሙ ተምሃሮ ብሓፈሻ፣ ኣብ ሃገራዊ መርመራ ዝተሳተፉ ተምሃሮ ሻምናይን 11ን ክፍልን ድማ ብፍላይ ብዝለዓለ ክድፍኣሉ ተላብዩ። ብ17 ለካቲት ኣብ ንኡስ ዞባ ድባርዋ ኣብ ዝተኻየደ ተመሳሳሊ ርክብ ድማ፣ ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ መምህር ዑቕበ መለስ፣ ልዕሊ 24,000 ተምሃሮ ዘአንገዳ 30 ኣብያተ ትምህርቲ ከም ዘለዋ፣ መጠን ምሕላፍ ድማ 90.2 ሚእታዊት ከም ዝኾነ ብምሕባር፣ ማእከላይን ካልኣይን ደረጃ ኣብያተ ትምህርቲ ዓዲ ገብራይ፣ ዓዲ ባሮን ጉሕ ጨዓን ግን መምዘኒ ሚኒስትሪ ትምህርቲ ከማልኣ ከም ዘይከኣላ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ኣብ ዘስምዖ ቃል፣ ዝጸንሐ ሕጽረት መምህራን ስለ ዝተፈትሐ፣ ኣብያተ ትምህርቲ ምስ ወለድን መሻርኽቲ ኣካላትን ብምትሕብባር ንዕብየት ትምህርቲ ዝገብርዎ ኣበርክቶ ክቕጽሉ ተላብዩ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ድማ፣ ምሕያል ብቕዓት ትምህርቲ ንኹሉ ዜጋ ዝምልከት ስለ ዝኾነ፣ ውሁድ ስራሕን ኣበርክቶን ከሕይል ኣዘኻኺሩ። ኣብ ዝተፈላለያ ሃገራት ስካንዲናቭያ ዝነብሩ ኤርትራውያን መደባት ክተት ከም መድረኻዊ ግድነት ንምዕዋት ኣብ ዝሓለፈ ክልተ ኣዋርሕ ብዘካየድዎ ንጥፈታት ልዕሊ 2,225,000 ክሮነር ሽወደን ወፍዮም። ብመሰረት ካብ ኤምባሲ ኤርትራ ዝበጽሓና ሓበሬታ፣ እቲ ብማንዛ ዝተኻየደ ጎስጓስ ኣብ ሕሳብ ሽማግለ ክተት ኣታዊ ዝተገብረ ገንዘብ፣ ነበርቲ ሽወደን 1,500,000፣ ነበርቲ ኖርወይ 530,000፣ ነበርቲ ዴንማርክ ድማ 160,000 ዘዋጽእዎ እዩ። እቶም ዜጋታት ኣስዒቦም፣ ከም ኣባላት ራብዓይ ዞባ መኸተ ውዳቤታቶምን ሓድነቶምን ብምስጣምን ብምሕያልን መድረኽ ዝጠልቦ ሃገራዊ ሓላፍነትን ግዴታን ንምትግባር ዘለዎም ድልውነት ደጊሞም ኣረጋጊጾም። ሽማግለ ክተት ኣብ ሃገራት ስካንዲናቭያ ናብ ኤሪና ኣብ ዝለኣኸቶ ሓበሬታ፣ ስለቲ ዝተገብረ ወፈያታት ምስጋናኣ ድሕሪ ምቕራብ፣ እቲ ናይ ምጉስጓስ ስራሕ በብኸባቢኡ ብዝለዓለ ክቕጽል ጸዊዓ። በዓል መዚ ወደብ ባጽዕ፣ ኣዴታት ቆልዑ ኣባላቱ ቀሲነን ክሰርሓን ኣበርክቶአን ክብ ከብላን ብዝወሰዶ ተበግሶ መውዓሊ ህጻናት ከፊቱ። እቲ ንጸወታን ድቃስን ዝኸውን ናውቲ ብምዕጣቕ ኣለይትን ናይ ጽሬት ሰራሕተኛታትን ዝተመደባሉ መውዓሊ ህጻናት፣ ካብ 4 ክሳዕ 6 ዓመት ንዝዕድሚኦም ቆልዑ ኣገልግሎት ይህብ ከም ዘሎ ካብ ምምሕዳር እቲ ወደብ ዝተረኽበ ሓበሬታ ኣፍሊጡ። ሓላፊ ምምሕዳር ወደብ ባጽዕ ኣቶ ሃብቶም ኣሰፋው ንኤሪና ኣብ ዝሃቦ ሓበሬታ፣ እቲ መደብ ዝተተግበረ ነተን ኣብ እዋን ስራሕ ደቀን ንምእላይ ክጽገማ ዝጸንሓ ኣዴታት ምቹእ ናይ ስራሕ ባይታ ንምፍጣር ከም ዝኾነ ብምግላጽ፣ እተን ደቂ ኣንስትዮ ቀሲነን ምሉእ ኣድህቦአን ኣብ ስራሕ ክገብራ ኣኽኢሉ ከም ዘሎ ሓቢሩ። እተን ኣዴታት ብወገነን ደቀን ዝውዕልሉ ትካልን ዝከታተለለን ኣካልን ስለ ዝረኸባ፣ ኣተኩረአን ኣብ ስራሕ ብምግባር ውጽኢታዊ ዕዮ ኣብ ምፍጻም ከም ዝርከባ ሓቢረን። ዝኸበርኩም ተኸታተልትና፣ ስዒቡ ዝቐርብ ዜናታት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። መንግስቲ ማሊ ኣብ ሃገሩ ተዋፊሩ ንዝጸንሐ ግዳማዊ ሓይሊ ድሕሪ ምስሓቡ፣ ኣንጻር ሽበራ ኣብ ምቅላስ ከም ዝጽገም ብፈረንሳ ንዝተዋህበ መግለጺ ነጺግዎ። ፈረንሳ ንዓቕሚ ምክልኻል ሰራዊቱ ከተቋናጽብ ከም ዘየፍቅድ ዝሓበረ መንግስቲ ማሊ፣ እቲ ግዳማዊ ሰራዊት ክወጽእ ደጊሙ ጸዊዑ ኣሎ። መንግስቲ ማሊ ካብ 2012 ኣብ ሃገሩ ተዋፊሩ ዘሎ ናይ ግዳም ሰራዊት ብቕልጡፍ ክወጽእ ድሕሪ ምእዛዙ፣ ፈረንሳን መሻርኽታ ሃገራት ኤውሮጳን ካብታ ምዕራብ ኣፍሪቃዊት ሃገር ክስዕባ ከም ዝወሰና ይዝከር። እቲ ግዳማዊ ሓይሊ ኣንጻር ሽበራ ኣብ ዝካየድ ቃልሲ ዕንቅፋት ኮይኑ ከም ዝጸንሐ እዩ መንግስቲ ማሊ ወቒሱ። ኣብ ማሊ ልዕሊ 5,000 ወተሃደራት ኣዋፊራ ዝጸንሐት ፈረንሳ፣ ሽበራ ንምቅላስ ኣበርክቶ ከም ዘይገበረት እያ ብሓያሎ ወገናት ክትውቀስ ጸኒሓ። ኣብ ዞባ ምዕራብ ኣፍሪቃ ዝኽሰት ጸጥታዊ ስግኣት ብኣባል ሃገራት ናይቲ ዞባ ጥራይ ክምከት ከም ዝኽእል ወተሃደራውያን ክኢላታት ክገልጹ ጸኒሖም እዮም። ሕቡራት ኢማራት ዓረብን ህንድን ንሰፊሕ ጽላታት ዝሽፍን ኣጠቓላሊ ስምምዕ ቁጠባዊ ሽርክነት ትማል 18 ለካቲት ከቲመን። መራሒ ሕቡራት ኢማራት ዓረብ ሼክ መሐመድ ቢን ዛይድ ኣልናህያንን ፕሬዚደንት ህንዲ ናሬንድራ ሞዲን ነቲ ብማንዛዊ ኣገባብ ዝተበጽሐ ስምምዕ ከም ዝተዓዘብዎ ተቓሊሑ። ብመሰረት እዚ ተኸቲሙ ዘሎ ስምምዕ ካብን ናብን ክልቲአን ሃገራት ዝካየድ ሰደድ ንብረት ካብ ቀረጽ ናጻ ብምግባር ካብ ነዳዲ ወጻኢ ዝግበር ንግዳዊ ምልውዋጥ ኣብ ዝመጽእ 5 ዓመታት ናብ ልዕሊ 100 ቢልዮን ዶላር ኣብ ዓመት ክብ ክብል ትጽቢት ከም ዝግበር ተሓቢሩ። ህንዲ ካልኣይቲ ዝዓበየት ንግዳዊት መሻርክቲ ሕቡራት ኢማራት ዓረብ ምዃና እዩ ዝግለጽ። ካብ ሰደድ ነዳዲ ወጻኢ ንዘለዋ ንግዳዊ ዓቕምታትን ፍርያትን ብምዕባይ ቁጠባኣ ከተውሕስ ጻዕርታት ትካየድ ዘላ ሕቡራት ኢማራት ዓረብ ምስ ቱርክን ደቡብ ኮርያን ተመሳሳሊ ስምምዓት ንምኽታም ትሰርሕ ከም ዘላ ጸብጻባት ይሕብሩ። ዋንነት ዕጡቕ ሓይሊ ሒዝቡላህ ናይ ሊባኖስ ዝኾነት ሰብ ኣልቦ ነፋሪት ትማል 18 ለካቲት ኣብ ሰሜናዊ እስራኤል ድሕሪ ምዝንባያ ሓይሊ ኣየር እስራኤል ነፈርቲ ኲናት ከዋፍር ከም ዝተገደደ ተቓሊሑ። ሒዝቡላህ ኣብ ዘውፅኦ መግለጺ እቲ ዝተኻየደ በረራ ሰብ ኣልቦ ነፋሪት ናይ ስለላን ምጽንጻንን ስርሒት ንምክያድ ዝዓለመ ምንባሩ ኣፍሊጡ። ማዕከን ዜና ሒዝቡላህ እታ ብውሽጣዊ ዓቕሚ ዝማዕበለት ሓሳን ዝተሰመየት ሰብ ኣልቦ ነፋሪት ኣስታት 70 ኪሎ ሜተር ናብ ውሽጢ ሰሜናዊ እስራኤል በረራ ብምክያድ ብሰላም ከም ዝተመልሰት ኣቃሊሑ። ድሕሪ ሰዓታት ናይቲ በረራ ነፈርቲ ኲናት እስራኤል ኣስታት 100 ኪሎ ሜተር ናብ ውሽጢ ሊባኖስ ትሒተን ከም ዝበረራን ኣብ ልዕሊ ህዝቢ ራዕዲ ከም ዝፈጠራን ናይ ዓይኒ መሰኻኽር ብምጥቃስ ማዕከናት ዜና ኣቃሊሐን። እዚ ሓድሽ ምዕባሌታት እዚ ሓይሊ ኣየር እስራኤል ብ17 ለካቲት ዋንነት ሒዝቡላህ ዝኾነት ሰብ ኣልቦ ነፋሪት ወቂዑ ከም ዘውደቐ ድሕሪ ዝሃቦ መግለጺ እዩ። ኣብ 2006 ኣብ መንጎ እስራኤልን ሒዝቡላህን ንወርሒ መመላእታ ብዝተኻየደ ዕጥቃዊ ግጭት ካብ ክልቲኦም ወገናት ዓሰርተታት ከም ዝተቐትሉ ይዝከር። ትማል 18 ለካቲት ብሪጣንያ ኣብ እትርከበን ሓያሎ ሃገራት ኤውሮጳ ብሰንኪ ዝተኸስተ ዝናብ ዝተሓወሶ ብርቱዕ ህቦብላ ሚልዮናት ሰባት ካብ ኣብያቶም ክወፁ ትእዛዝ ተመሓላሊፉ። በቲ ተፈጥሮኣዊ ሓደጋ ብሪጣንያ ጥራይ ልዕሊ 60,000 ኣባይቲ ብዘይ ሓይሊ ኤሌክትሪሲቲ ከም ዝተረፈ ዝጠቐሱ ጸብጻባት ኣብ ሰፊሕ ከባቢታት ሃገር ኣገልግሎት ትምህርትን መጓዓዝያን ተሰናኺሉ ከም ዝወዓለ ኣረዲኦም። እቲ ክስተት ኣብ ጀርመን፣ ሆላንድን ፈረንሳን ዝርከበን ብርክት ዝበለ ሃገራት እውን ከፊላዊ ዕንወት ከም ዝወረደ እዩ ዝግለጽ ዘሎ። እቲ ማዕበል ኣብ ዝሓለፈ ዓሰርተታት ዓመታት ኣብቲ ኣህጉር ካብ ዘጋጠመ ተመሳሳሊ ሓደጋታት ዝሓየለ ምዃኑ እዮም ጸብጻባት ዝጠቕሱ። ክሊማዊ ነውጺ ቀንዲ ጠንቂ ናይ ተርእዮ ምዃኑ ክኢላታት ሚቴዎሮሎጂ ገሊጾም ኣለዉ። ክሊማዊ ነውጺ ዘስዓቡ ሓደጋታት ህቦብላዊ ማዕበል፣ ዕልቕልቕን ባርዕን እናዓበየ ይመጽእ ከም ዘሎ ይጥቀስ። ኣብዚ ሳልስቲ እዚ ኣብ ማላዊ ዝተኸስተ ሕማም ፖሊዮ ኣብ ልዕሊ እታ ሃገር ሻቕሎት ከም ዝፈጠረ ተገሊጹ። ሕማም ፖሊዮ ድሕሪ 5 ዓመታት ኣብ ኣፍሪካ ክኽሰት ናይ ፈለማ ምዃኑ ዝሓበሩ ጸብጻባት ጥዕና ክኢላታት ማላዊ ነቲ ሕማም ንምግታእ ልዑል ጻዕሪ የካይዱ ከም ዘለዉ ኣረዲኦም። ዝበዝሕ ግዜ ብዝተበከለ ማይን መግብን ከም ዝመሓላለፍ ዝግለጽ ሕማም ፖሊዮ ኣብ 2016 ኣብ ናይጄርያ ተራእዩ ምንባሩ ይዝከር። እቲ ንመትናዊ ስርዓት ዘጥቅዕ ሕማም ኣብ ፓኪስታንን ኣፍጋኒስታንን ብብዝሒ ከም ዝረአ ጸብጻባት ውድብ ጥዕና ዓለም የነጽሩ። መልከፍቲ ሕማም ፖሊዮ ብደረጃ ዓለም ካብ 1988 ክሳብ ሕጂ ብገምጋም ብ99% ከም ዝጎደሉ እዮም እቶም ጸብጻባት ብተወሳኺ ዘረድኡ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ፈጺምና ንምፍጻም ቀንዲ ነጥብታት ክደግመልኩም። ምትእትታው ንሸቶታት ዘላቒ ምዕባለ ኣብ ግምት ዘእተወ ሜላ ኣሰራርሓ ክድፍኣሉ ሚኒስተር ኣሚና ኑር ሑሴን ኣዘኻኺራ። ኣብ ንኡስ ዞባታት ሰገነይትን ድባርዋን ብቕዓት ተምሃሮ ንምብራኽ ብውህደት ክስራሕ እዩ። ኤርትራውያን ነበርቲ ሃገራት ስካንዲናቭያ መደባት መኸተ ንምዕዋት ልዕሊ 2.2 ሚልዮን ክሮነር ወፊዮም። መንግስቲ ማሊ ኣንጻር ሽበራ ምቅላስ ከም ዝጽገም ብፈረንሳን ዝተዋህበ መግለጺ ነጺግዎ። ሕቡራት ኢማራት ዓረብን ህንድን ሰፊሕ ጽላታት ዝሽፍን ንግዳውን ቁጠባውን ስምምዕ ከቲመን። ሒዝቡላህ ኣብ ሰሜናዊ እስራኤል ሰብ ኣልቦ ነፋሪት ድሕሪ ምዝንባዩ ሓይሊ ኣየር እስራኤል ነፈርቲ ኲናት ከዋፍር ከም ዝተገደደ ተቓሊሑ። ዝኸበርኩም ተኸታተልትና፣ ዜና በዚ ተፈጺሙ ኣሎ። ደሓን ዋዕሉ።